ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ናይ ክርስቶስ ምስ ኩልኩም እዩ አናሁም ሰላሐዲን ከም ክርስቶስ ዝገልጽ ትውልድ የዓለም ለኻው ቤተ ክርስቲያን ስቶክሆልም ስዊድን እዚ ናይ መዓልቲ ቃል ድብል ፕሮግራምና ንጎንጎ ሰዓት 5 ንመዓልቲ ዝኸውን ቃል ንእምሮና ድሽፍን ልብና ድሕሉ ንመንገድና ናካይዳና ድማ ድቀርጽ ቃል ንካፈለሉ ፕሮግራም ሎም ድማ ነዚ መዓልቲ ዝኸውን ሓጢር ቃል ክንካፈሊና ሎም ንካፈሎ ቃል ካብ ሓሳብ ስጋ መፍላይና አምላኽ ይርኤካ ይዝብል እዩ ሪኹም ኣብ ህይወትና ንእግዚአብሔር ብዙሕ መንገዲ ብህይወትና እንዳራአናዮ እንዳስነማቀርናዮ ክብሩ ህልውንኡ አሰራርሑ ተአምራቱ እንዳራአና ኣብ ህይወት ክንነብር ንኽእሊና ነገር ግን ናይ እግዚአብሔር መንገዲ እንዳራአና ንኽብር አምላኽ እንዳራአና እንዳስነማቀርና ኣብ ህይወት ክንነብር ንደሊ ተዳኣ ኮይና ሓይለ አምላኽ ኣብ ህይወትና እንዳራአና ክንነብር ንደሊ ተዳኣ ኮይና ህልውና እግዚአብሔር ኣብ ህይወትና እንዳስነማቀርና ክንነብር ንደሊ ተዳኣ ኮይና ካብ ተሓደ ክንገብሮ ደለና ካብ ሓሳብ ስጋ መፍላይ የድልየና ብዙሕ ጊዜ ንእግዚአብሔር ብትክክል ኣብ ህይወትና ንኸይንሪኦ ድግድበና ስጋይ መጽሐፍ ቅዱስ ክዛረብ ከሎ ሮሜ ምዕራፍ 8 ከምዚ ይብል ካብ ጥቕስ 4 አባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላዩ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ አምላኽ ጽልኢ ብምዃኑ ነቲ ሕጊ አምላኽ ኣይግዝኦን ኣይኮነሉን ድማ እዩ እሞ ስለዚ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እቶም ብስጋ ዘለዉ ንአምላኽ ከስምርዎ ኣይኮነሎምን እዩ ዝገርም ነገር እዩ ሪኢኹም ካብቲ ሓደ ኣብ ናይ ክርስትና ህይወትና ንጎይታና ኢየሱስ ክርስቶስ መጀመርታ ምስ ተቐበልና ሓደ ዓብስቴ ኣብ ህይወትና ሰውጊምና ኣለና ዳግም ብመንፈስና ተወሊድና ኣለና ማለት እዩ ልክዕ ብመንፈስና ዳግም ምስ ተወለድና ናይ እግዚአብሔር መንፈስ አምላኽ ህይወቱ አውሽጥና አትሎ ማለት እዩ ነዚ አውሽጥና ዘአተው ህይወት አምላኽ ኣብ ህይወትና እናራአናዮ እናስተማቀርናዮ እቲ አባና ዘሎ አምላኽ ድማ ኣብ ህይወትና እንዳራአናዮ ክንነብር ንደሊ እንተደኣ ኮይና ግን ካብቲ ካልኣይ ክንገብሮ ዘለና ከየቋረፅና ካብ ናይ ስጋ ሓሳብ ንነብስና ብናይ መንፈስ ሓሳብ እንዳምለጥና ብጸጋ አምላኽ ንናይ እግዚአብሔር አሰራርሓ እንዳራአና ኣብ ህይወትና ተአምራት እንዳራአና ክንነብር ንኽእል ኢና ምኽንያቱ እቲ ናይ ስጋ ሓሳብ ምስቲ ናይ መንፈስ ሓሳብ ብጣዕሚ ተጻራሪ እዩ ስለዚ ነብስና አእምሮና አተሓሳስባና ብናይ ስጋ ሓሳብ ክግዛእ እንተደኣ ጀሚሩ እቲ ሓሳብ ስጋና አምላኽ ስለ ደይስምር ነቲ አባና ዘሎ አምላኽ ከይንሪኦ ይግድበና ንእግዚአብሔር ከይንሪኦ ኣብ ህይወትና አሰራርሑ ከይንሪኦ ኣብ ህይወትና ተአምራቱ ከይንሪኦ ኣብ ህይወትና ክብሩ ክግለጽ ከሎ ተአምራቱ ክስራሕ ከሎ ሓይሉ ክግለጽ ከሎ ህልውንኡ ክፈስስ ከሎ ኣብ ህይወትና ከይንሪኦ ብጣዕሚ ይግድበና ምሳና ክንሱ ቀረባና ክንሱ አባና ክንሱ ሓደ ጊዜ ክርስቲያን እግዚአብሔር ካብኦም ርሑቕ ጌሩ ዝስምዖም ጊዜታት ኣሎ ብዝሓልፍዎ ኩነታትን ሲቹዌሽን እንድተላዓለ ማለት እዩ መጽሐፍ ቅዱስ ክዛረብ ከሎ ግን ንሱ አባና ንምሳናን ሓደ ከም ዝኾነ ይዝነግረና ካብ ማንም ንላዕሊ ኣብ ውሽጥና አምላኽ ይቀረባና ምኽንያቱ ኩሉ ቀረባና ንብሎ ሰብ ካባና ንደገ ይደሎ አምላኽ ግን ኣብ ደገ ይኮነን ኣብ ውሽጥና ኣብ መንፈስና ምሳና ሓደ እዩ ኮይኑ ነዚ ሓደ ዝኾነ አምላኽ ኣብ ነብስ ወከፍና ህይወትና መዓልታት ከነስተማቕሮ ይግብአና እዩ ግን እግዚአብሔር ኣብ ነብስ ወከፍና ህይወትና መዓልታት ከነስተማቕሮ ንደሊ እንተደኣ ኮይና ብምሕዳስ ሓሳብና ምልዋጥ የድልየና ኢየሱስ ክርስቶስ ንዘለዓለም ጎይታ እዩ ኩሉ ጊዜ እቲ ናይ መንፈስ ሓሳብ ህይወት እዩ ሰላም ይልዎሎ እቲ ናይ ስጋ ሓሳብ ግን ሞት እዩ ይልዎሎ ሪኢኹም እቲ ናይ ሞት ህይወትን እቲ ናይ ህይወት ህይወትን በበይኑ ዓለም እዩ በኻልእ ኣዘራርባ አምላኽ ውሽጥና ክንሱ እንተደኣ ብስጋዊ ሓሳብ ነብስና ክግዛእ ጀሚሩ ኣመና ብስጋዊ ተሓሳስባ እንድሕር ኣተሓሳስባና ክምለኽ ጀሚሩ ነቲ ናይ ሞት ዓለም ኢና ክንሪኦ ንጅምር ነቲ ውዱቕ ዓለም ኢና ክንርኢ ንጅምር ንዑ ኢና ከነስተማቕሮ ንጅምር ኣብ ውሽጥና ህያው ዓለም ዘለና ክንሱ ኣብ ውሽጥና ካልእ ዓለም ተቐቢልና ክነስና ሰኣን ኣተሓሳስባና ምልዋጥ ሰኣን ኣተሓሳስባና በቲ ናይ ህይወት መንፈስ ኣብ ውሽጥና ዘሎ ጌርና ምቅናይ ነቲ ኣባና ዘሎ ምርኣይ ንስእን ሪኢኹም ናይ ክርስትና ጎደና
ንኢየሱስ ክርስቶስ ኣሜንካ ኣብቲ ናይ ህያውያን ዓለም ኣቲኻ ትጅምሮ ጎደና እዩ ነገር ግን ነዚ ናይ ህያውያን ዓለም ኣቲናዮ ዘለና ነዚ ናይ ክብሪ ዓለም ኣቲናዮ ዘለና ግን በቲ ናይ ክብሪ ኣተሓሳስባ ንነፍስና እንዳሓደስና እንዳለወጥና ኢና ክንነብሮን ከነስተማቕሮን ንጅምር ምኽንያቱ ንዘለና ነገር እንገልጾን እነስተማቕሮን እንሪኦን ብምሕዳስ ሓሳብና ብምልዋጥ ሓሳብና እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚህ መጽሐፍ ቅዱስ በሐሳብ ስጋና አምላኽ አይነስምሮን ኢና ኢሉ እቲ ሐሳብ ስጋ ድማ ምስ አምላኽ ጽልኢ ኢሉዎ ኢየሱስ ስሙ ዝተባረኸ ይኹን ስለዚህ መጽሐፍ ቅዱስ ክዛረብ ከሎ ኣብ ሮሜ ምዕራፍ 12 ከምዚ ይብል እዚ ብጣዕሚ ፖይንት ዝኾነ ናይ ክርስትና ርእይዎ ናይ ለውጥ ጎደና እምበኣር ሲሉ ኣሕዋቴ ንስጋኹም ሕያውን ቅዱስን ኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደግኩም ኣለኹ እዚ ማለት እቲ ናይ እምሮ መንፈሳዊ ኣገልግሎትኩም እዩ እቲ ሰናይ ባህ ዘብል ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ሪኢኹም ነቲ ናይ እግዚኣብሔር ሰናይ ሙሉእ ባህ ዘብል ሓሳቡ ኣብ ሂወትና ብላይፍና ፕሩፍ ክንገብሮ ክንጥዕሞ ከነስተማቕሮ ክንፍትኖ ብምሕዳስ ሓሳብኩም ተለወጡ ኢሉ ነዛ ዓለም ኣይትምሰልዋ ኢሉ እንታይ ማለት እዩ ነዛ ዓለም ኣይትምሰልዋ ናይዛ ዓለም ኣተሓሳስባ ናይ ስጋ ሓሳብ እዩ ሪኢኹም እንተደኣ ብስጋዊ ኣተሓሳስባ ኣእምሮና ነፍስና ክገዛእ ጀሚሩ በቲ ዓለማዊ ኣተሓሳስባ ንተሓዝ ኣለና ንዓለም ንመስል ኣለና ምኽንያቱ ንዓለም ከይንመስላ ዝተኸልከልና ኣብ ኣተሓሳስባና እዩ እሳ ትኸድኦ ጎደና እሳ ተሓስቦ ኣተሓሳስባ ኣይትጠቀሙሉ ንምንታይ ምኽንያቱ ንስኹም ናብ ካልእ ዓለም ተሳጊርኩም ኢኹም ናብ ናይ ህያውያን ዓለም ተሳጊርኩም ኢኹም ንስኹም ናይ እግዚኣብሔር ኮንኩም ኢኹም ናይ ኣምላኽ ካብ ኮንኩም ድማ ነቲ ዝኾንኩምሉ ስፍራ ንዕኡ ብምሕሳብ ተላመዱ ናቱ ተሓሳስባ ኣብ ሂወትኩም ተላመድዎ ይድብለና ደሎ ኢየሱስ ክርስቶስ ስሙ ዝተባረኸ ይኹን ሪኢኹም ሓሳብ ስጋ ናይ ዓለም ሓሳብ እዩ ሓሳብ ስጋ እቲ ንዓለም ዝገዝኣ ዘሎ ሲስተም እዩ ስለዚ ንሕና ድማ በዚ ክንተሓስ ኣይግብአናን እዩ ካብኡ ወፂና ኢና ዘርእና ተቐይሪ ሰማያውያን ደቂ እግዚአብሔር ኮይና ኢና ስለዚ ንእግዚአብሔር ኣብ ሂወትና ኩሉ ግዜ ክንሪኦ ንኽእል ኢና ንእግዚአብሔር እንሪኦ ግን ብምሕዳስ ሓሳብና እዩ ንኣምላኽ እነስተማቕሮ ብምሕዳስ ሓሳብና እዩ ብሓቂ ዝብለኩም ዘለኹ እንተደኣ ኣተሓሳስባና በቲ መንፈሳዊ ኣተሓሳስባ ክቃነ እንተደኣ ጀሚሩ ኩሉ ግዜ ንክርስቶስ ከነስተማቕሮ ንኽእል ኢና ስለዚ እቲ ብጎይታ ኩሉ ግዜ ተሓጎሱ ዝብል ቃል ኣብ ሂወትና ከነስተማቕሮ ንጅምር ኢና ንምንታይ ተተባሃለ ንጎይታ ብምሕዳስ ሓሳብካ ብሓቂ ብዝራእካዮ መጠን ኣብ ምልኣቱ ዘሎ ሓጎስ እንዳስተማቐረካ ክትነብር ይከኣል እዩ ኣብኡ ገለ ክፉእ ነገር የለን እሞ ንዕኡ ተሓዲስካ ብዝራእካዮ መጠን ብሓጎስ ክትነብር ትኽእል ኢኻ ስለዚ ኣሕዋተይ ብምሕዳስ ሓሳብኩም ብምልዋጥ ንእምሮኹም ኣልምድዎ ንነፍስኹም ኣልምድዋ ብሓሳብ መንፈስ ምግዛእ ንርእስኹም ኣልምድዋ በዚ ብዝኸድናዮ መጠን ነቲ ህያው ዝኾነ ጎደና ነቲ ናይ ህያውያን ጉዕዞ ነቲ ናይ ህያውያን ዓለም ከነስተማቕሩን ክንላመዶን ክንሪኦን ክንጅምር ኢና ኢየሱስ ንዘለዓለም ጎይታ እዩ ስለዚ ኩልና ብሓንሳብ ከምዚ ኢልና ንጸልይ ወይ እግዚአብሔር ኣቦ በቲ ዝሃብካኒ ቃል መንፈስ ሓሳበይ ስለ ዝለወጥካ የመስግነካ ኣለኹ ኩሉ ግዜ ብመንፈስ የዝሓስብ ብመንፈስ የዝርኢ ብመንፈስ የዝዛረብ ኣሜን ኢየሱስ ንዘለዓለም ጎይታ እዩ ኣምላኽ ባርኽኩም ሎማዓንቲ ዕድመ ከቕርበልኩም ድደሊ ኣብ ሂወትኩም ወሲንኩም ንጎይታና ኢየሱስ ክርስቶስ ደይተቐበልኩም ሰባት ኢየሱስ ክርስቶስ ኣብ ሂወትኩም ብጣዕሚ የድልየካ እዩ ነዚ ጎይታ ክብሪ እዚ ወሲንኩም ክትቅበልዎ ትደሊ ውዕሎቱ ዝተረድአኩም ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ ድማ ይድሕን ስለ ዝብል መጽሓፍ ቅዱስ ክትጸድቁ ክትድሕኑ ትደሊ ተደኣኹምኩም እዛ ጸሎት እዚኣ ምሳይ ጸልይዋ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ተሰቕለ ዕዳ ኃጢአተይ ኩሉ ከም ዝኸፈሎን ስለይ ከም ዝሞተን ብሳልሰይቲ መዓልቲ ከም ዝተንስአን ኣብ የማን ኣምላኽ ከም ዝተቐመጠን የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ ንጉስ መድሓኒ እዩ ኣሜን ካብዛ ሰዓት እዚኣ ሓድሽ ፍጥረት ኮይነ ኣለኹ ኣሜን እግዚአብሔር ይባርኽኩም እዛ ጸሎት ዝጸለኹም በጣዕሚ እንቋ ሓጎሰኩም ኣብ ዘመን ህይወትኩም ካብ ዝወሰንኩም ውሳነ ዝዓበየ ውሳነ እዩ በጃኹም በዚ ታሕቲ ዘሎ ቴሌፎን ከም ዝወሰንኩም ንገሩና ዘድልየኩም ማተርያላት ክንልእከልኩም ኢና
ሻሎም